كما يتخونوا خبركم تخاتلت مدبنا ابناء حجة حسنا بزعب اسرائيل نيكرول بوم خطقن كم تقل زقلت اسرائيلاوي مينيستر صومال حماس قبر الشبراء يكون مبالا زلنسكي وقع حماسن اسرائيلن اغالب عالم يسننا له مبالو اب قازا 500 كيلومتر زبصح تحت مريت جاليراتات مهلاو محبارو غونتي امونغ ايرتران اب اسرائيل زبلو خونيوم كسام مدبنا زازم سانا حابركم نخصنحو عدمنا سابسكرايب نختقبرو بأخبرتنا حتىكم ሚኒስተር ቅርሲ እስራኤል ኣምቻይ ኣልያሁ ትማል ሰንበት ምስ ኮልባራማ ኣብ ዝገበሩ ቃለ ምሕትት ኣብ ልዕሊ ቃዛ ኣቶሚክ ቦምብ ምድርባይ ኣማራፂ ምዃኑ ድሕሪ ምግላፁ ትማል ሰንበት ካብ ኣኼባታት መንግስቲ ተኣጊዱ ምስቲ ኣብ ልዕሊ ቃዛ ዝገበሮ ሰብኣዊ ሓገዝ ብዝተኣሳሰረ ድማ ንናዚ ሰብኣዊ ሓገዝ ኣይመሃብናዮ ነርና ኣብ ቃዛ ከዓ ንፁህ ትበሃል የለን ድማ ኢሉ ብዛዕባቶም ተታሒዞም ዘለዉ ልዕሊ 240 ጅሆታት ዝምልከት ድማ ንኽምለሱ ክፅሊ ምዃኑን እንተኾነ ግን ኩናት ዋጋ ኣለዎ ኢሉ ቅድሚ 2 መዓልቲ ኣልያሁ ንሓንቲ ከተማ ብምልታ ምስ ሶዶምን ጋሞራን ብምንፃር ኣብ ትዊተር ፅሒፉ ነይሩ እሱ ብፅሑፉ እግዚኣብሔር ንኣብርሃም ከም ዝምሃሮ ህዝቢ ሶዶም ኩፍኣትን ሓጢአተኛትን እኳ እንተነበሩ ናይ ምድምሳስ ውሳኔ ግን ናይ ሓንቲ ጓል ትዕመፅ ዘላ ኣውያት ምስ ሰምዑ ኣብ ምሕረታ ስለ ዘይተዋስኡ ክብል ፅሒፉ ንኽፍኣት ትዕግስቲ ኣለዎ ኣብ ሓደ እዋን ግን ደው ክብል ኣለዎ ድማ ኢሉ رئيتو عليهو أملا منجسي ببزح تنقيفو قدام مينستر بنجامين نتنياهو رئيتو مينستر عليهو كابكون نزرح قيلو إسرائيل سراويتان نصحات نخي يقولوا بمسر زلا على أهجراو حقي يسرحو كسب عود ما كمو كنقصنا دمايلو دحرو نتنياهو عليهو كسب توسخ حبرتا كاب كل أخيباتات منجس قد مخانو كان تقلته نا عليهو كاب سرح كبار يحسب ديو يحسب نزبل حتوجن ملسي أهابن ሚኒስተር ምክልኻል ዮአፍ ጋላንት ነቲ ኣልያሁ ዝሃቦ መሰረት ዘይብሉ ርእይቶታት ብምኹናን ሓላፊ ድሕነት እስራኤል ዝመርሕ ሰብ ዘይምዃኑ ፅቡቅ ክብል ድማ ወሲኹ ገሊፁ መራሒ ሃገራዊ ድሕነት ሚኒስተር ቤኒ ሚኒስተር ኣልያሁ ዘይሕሰብ ዘየድሊ ዘይሓላፍነት ርእይቶ ክብርታት እስራኤል ይጎድእ ኣብ ዲፕሎማስያዊ ከቢድ ጉድኣት የስዕብ ካብ ኩሉ ዝኸፈ ድማ ቃንዛ ስድራ ቤቶም ጅሆ ዝተተሓዙ የወስኽ ኢሉ መራሒ ተቃዋሚ ሰልፊ ያያር ላፒድ ካብ ሓደ ዘይሓለፍነታዊ ሚኒስተር ዝተዋሃበ ዘሰንብድን ዕቡን ርእይቶ እዩ ድማ ኢሉ ኣብ ስድራቶም ጅሆት ዝተተሓዙ ሕብረተሰብ እስራኤል ከምኡውን ኣብ ሃገራዊ ደረጃና ጉድኣት ኣውሪድ ኢሉ ንኣልያሁ ካብ ስራሕ ከባር እውን ፀዊዕ ኣሎ እቲ ርእይቶ እስራኤል ስምዕ ሰላም ክትረክብ ትፅዕር ዘላ ስዑድ ዓረብ ሓዊሱ ካብ ወፃኢ ሃገራት እውን ተኮኒኑ ኣሎ ካብ ሚኒስትር ጉዳያት ወፃኢ ስዑድ ዓረብ ዝወፀ መግለፂ እቲ ሚኒስተር ዝሃቦ ርእይቶ ኣብ ኣባላት መንግስቲ እስራኤል ኣኽራርነትን ጭካናን ከም ዝኣተወ ዘርኢ ይብል ወሃቡ ቃል ሚኒስተር ጉዳያት ወፃኢ ዮርዳኖስ በወገኑ ከምዚ ዓይነት መግለፅታት ከቢድን ዘይቀበሉን ጥሕሰት ሃገራዊ ሕግን ሃገራዊ ሰብኣዊ ሕግን ዝውክሉን ኢሉ ቀዳማይ ሚኒስተር ሶማል ሓምዛ ዓብዲ ባረ ሓማስ ግብረ ሸርባ ውድብ ኣይኮነን ሓርነታዊ ግንባር ኢሉ እቲ ቀዳማይ ሚኒስተር መንግስቲ ሶማል ንሓማስ ሽበራዊ ጉጅለ ምባል ከም ዝኣበየውን ገሊፁ ባረ ወሲኹ ሓማስ ሓርነታዊ ግንባር ኮይኑ መሬት ፍልስጤም ካብ ኣይሁድ ሓራነ ምውፃእ ዝቃለሱ መጅሃዲን ኢሉ ግብረ ሽርባ ጉጅለ ክንብል ኣይንቕበልን ኢና ኢሉ እስላማዊ ዓለም ክከፋፈል ከም ዝተገብረን ነንሕዱ ፅልብ ብምንጋሱ ንሓማስ ግብረ ሽበራ ጉጅለ ክብሎ ተገዲዱ ኢሉ እሶም ግን ከምኡ ከም ዘይብሉን ከም ዘይቅበሎም ቀዳማይ ሚኒስተር ሓምዛ ተዛሪቡ ኣብ ሃገራዊ ቲያትር መቃልሾ ኣብ ዘስምዑ መደረ ካብ ሕዋትና ዝፈስ ዘሎ ደምን ዝወርዶም ዘሎ መከራን ምብጃው ንመስጊድ ኣልቃሲ እዩ ኢሉ ቀዳማይ ሚኒስተር ሶማል እቲ መፍትሒ ምምስራት ክልተ ሃገራት እስራኤልን ፍልስጤምን እዩ ኢየሩሳሌም ርእሰ ከተማ ዝኾነት ሃገረ ፍልስጤም ክሳብ ዘይረኣና ኣብ ዋጋ ዕዳጋ ኣይነኣቱና ድማ ኢሉ ሶማል ሓንቲ ካብተን እስራኤል ከም ሃገር ኣፍልጦ ዘይሃባ ኢራን ኢራቅ ኩዌት ሊባኖስ ሶርያ የመን ሓዊሱ ብዙሓት እስላማውያን ሃገራት ሓንቲ እያ ክብል ሸበለ ኦንላይን ሓቢሩ ሓማስ በኣሜሪካን ሕብረት ኣውሮፓን ከም ሽበራዊ ጉጅለ ይቁፀር ዕጡቃት ሓማስ ብ7 ጥቅምቲ ንከተማታት እስራኤል መጥቃዕቲ ብምፍፃም 1400 ሰባት ብምቕታሎም ነዚ ቀፃፍ ውግእ ንክጅመር ጠንቂ ኮይኖም ናይ እስራኤል ኣምባሳደር ኣብ ሕቡራት መንግስታት ኣሜሪካ ማይክል ሄርትስ ዞክ ምስ ሲቢኤስ ኣብ ዝገበሩ ቃለ ምሕትት ቃዛ ኣብ ዓለም እቲ ዝዓበየ ናይ ግብረ ሽበራ ሰኪዔት ምዃኑ ጠቒሱ ብተወሳኺ ኣሽሓተ ዋጋእትን ሮኬታትን ካልእ ኣፅዋርን ዘለዎም 500 ኪሎሜትር ዝበፅሕ ትሕቲ ምድሪ ጋላርያታት ከም ዘለዎ ሓቢሩ ንሕና ኣንጻር ከም ዝኣመሰለ ነገራት ኢና ንዋጋ ዘለና
ካብ ስሩ ድማ ክብንቁሮ ኣለና ምክንያቱ ከምኡ እንተዘይጌርና ብቐፃሊ ከጥቅዑና እዮም ድማ ኢሉ እዚ ውግእ ኣብ ህዝቢ ብፃዕቂ ዝነብረሉ ቦታ ይካየድ ብምህላው ዝተሓላለኸ ከም ዝገብሮ ገሊፁ እንተኾነ ሃገሩ ንሓማስ ካብ ህዝቢ ፈሊዩ ንምውቃዕ ዝከኣሎ ፃዕሪ ይገብር ከም ዘለዎም ተዛሪቡ ብካልእ ወገን እስራኤል ትማል ሰንበት ኣብ ማእኸላይ ወሽመጥ ቃዛን ዝርከባ ክልተ መዓስከር ስደተኛታት ብምውቃዕ ብርክት ዝበሉ ሰባት ከም ዝሞቱ ሰብ መዚ ጥዕና ገሊፆም እዚ መጥቃዕታ እዚ ኣሜሪካ ንእስራኤል ካብቲ ኣብ ልዕሊ ቃዛ ብዘይ ዕረፍቲ ትገብሮ ዘላ ደብዳብ እናወሰኺ ዝኸይድ ዘሎ ሞት ሲቪላትን ሰብኣዊ ዕረፍትን ክትወስድ ብቐፃሊ ኣብቲ ምሕፀኖ ዘለዋን ተፈፂሙ ኣብ ኩናት እስራኤልን ሓማስን ቁፅሪ ዝሞቱ ሰላማውያን ፍልስጥማውያን 9700 ከም ዝበፅሐ ብሓማስ ዝመሓደር ሚኒስትሪ ጥዕና ኣብ ቃዛ ሓቢሩ ኣሎ ኣብቲ ዝተጎብጠ ምዕራብ ገማግም ልዕሊ 140 ፍልስጥማውያን ብእስራኤላውያን ከም ዝተቐትሉ ተወሰኺ ተሓቢሩ ኣሎ ኣብ እስራኤል ልዕሊ 1400 ሰባት ክሞቱ እንከሎ መብዛሕትኦም ድማ በቲ ነቲ ውግእ ዝጀመረ መጥቃዕቲ ሓማስ ብ7 ጥቅምቲ ዝተቐተሉ እዮም 242 ብሓማስ ጆቶ ተሓይዞም ኣለዉ ትማሊ ተሓቲማ ኣብ ዝወፀት ጀሩሳሌም ፖስት ከም ዝሓበረቶ ብቀዳም ምሸት ንመንግስቲ ዝድግፉን ዝቃወሙን ኤርትራውያን ስደተኛታት ኣብ ደቡብ ተልኣቪቭ ከም ዝተባእሱ ሓቢራ ኣላ ምስቲ ባእሲ ብዝተተሓዘ ፖሊስ ክሳብ ሕጂ 10 ካብቶም ተሳተፍቲ ኣብ ትሕቲ ቀይዲ ከም ዘእተወ ካልኦት ተወሰኽቲ ክኣስር ምዃኑ ድማ ፖሊስ እስራኤል ሓቢሩ ኣሎ ኣብቲ ባእሲ ኣስታት 3 ሰባት ካብ ቀሊል ክሳብ ማእኸላይ ደረጃ ቆሲሎም ኣለዉ ጀሩሳሌም ፖስት ካልእ ተወሳኺ ሓበሬታ ዝሃበቶ የለን እንተኾነ ኣብ ማሕበራዊ መራኸቢታት ምዝ ዜና ብትሓዝ ሓንቲ ቪድዮ ክሊፕ ክትቀርብ ዒላ ኣላ ኣብታ ቪድዮ ሓደ ሰብ ብስኩተር ዝሓዘ ሓንቲ ፃዕዳ መኪና ንፀጋም ኣብቲ ጥዌለ ዝነበረት እዋን ኣብ ቅድሚኣ ደው ብምባል ይዓግታ እሞ ካብ ዳሕራዊ ኮፍ መበሊ ናይታ መኪና ክልተ ሰባት ንሓደ ሰብ ወጢጦም ኣውሪዶም ሽዑ ንሽዑ ኣብ መሬት ተዘርጊሑ ብዓውታ ክእው ይስማዕ ብምንታይ ከም ዝተሃርመ ግን ኣብቲ ስእሊ ንፁር ኣይነበረን ድሓር 4 ፃዕዳ ማልያ ዝለበሱ ነናቶም ስኩተር ብምግባር ካብቲ ቦታ ክኸዱ እቲ ወዲቑ ዝነበረ ጌና ብዓውታ እናኣወየ እታ ክሊፕ ትውዳእ ብወገና እዛ ክሊፕ ምስቲ ጀሩሳሌም ፖስት ፀብፀበቶ ቀጥታዊ መተሓዝ ዘለዋ ምዃናን ዘይምዃናን ከነረጋግፅ ፈጢና ግን ኣይተዓወትናን ፕረዚደንት ዩክሬን ቭላድሚር ዘለንስኪ እቲ ኣብ መንጎ ሓማስን እስራኤልን ዝካየድ ዘሎ ሓድሽ ኩናት ነቲ ሃገሩ ምስ ራሻ ትገብሮ ዘላ ውግእ ኣቓልቦ ዓለም ጠምዚዙ ከም ዘሎ ስክፍቱ ገሊፁ ዘለንስኪ ኣብቲ ትማሊ ሰንበት ኣብ ኪየቭ ምስ ፕረዚደንት ኮሚሽን ኣውሮፓ ኡርሱላ ፎንደር ሊዮን ዝተኻየደ መግለፂ ኣብ ዝሃቦ ቃል ኩናት ማእኸላይ ምብራቅ ትኩረት ይወስድ ከም ዘሎ ንፁር ኢሉ ምድኻም ኣቓልቦ ሩስያ ብሓጎስ እትቕበሎ ነገር እዩ ድማ ኢሉ እቲ መራሒ ዩክሬን ብተወሳኺ ዋና ወታደራዊ ኣዛዚ እዩ ቫለሪ ዛሉዝኒ ንዝሃቦ ርእቶ እውን መልሲ ይብሉ ኣሎ ሚኒስተር ዘለንስኪ ኩሉ ሰብ ይደክም ኣሎ ኢሉ እኳ እንተኣመነ እቲ ኣብ ዩክሬን ዝካየድ ዘሎ ኩናት ኣብ ዕፅዋ ዝበፅሐ ኣይመስለንን ኢሉ ዋና ኣዛዝ ሰራዊት ዩክሬን ምስ ሩስያ ዝካየድ ዘሎ ኩናት ኣብ ዕፅዋ ከም ዝበፅሐ ገሊፁ ነይሩ ጀነራል ቫለሪ ዛሉዝኒ ኣብ ዝሓለፈ ሰሙን ንጋዜጣ ኢኮኖሚስት ኣብ ዝሃቦ ሓበሬታ ልክዕ ከምቲ ኣብ ቀዳማይ ኩናት ዓለም ኣብ ዕፅዋ ዘእተወና ደረጃ ቴክኖሎጂ በፂሕና ኣለና ኢሉ እቲ ኩናት ናብ መርገፃዊ መድረኽ ይምዕብል ኣሎ ንሞስኮ ሰራዊታ ከተዕብን ኣብ ልዕሊ እቲ ዝወረደ ክሳራታት ክትክእን ስለ ዝኽእላ ንሞስኮ ዝጠቅም እዩ ድማ ኢሉ ዓሚቑን ፅቡቕን ስርሒታት ከይህሉ ዝያዳ ትኽእሎ ኣለውን ኢሉ ሩስያ ሳላ ዝለዓለ ቁፅራ ቀስ ብቐስ ላዕለዋይ ኢድ ትረክብ ከም ዘላ እውን ኣጠንቂቑ ነይሩ ዘለንስኪ ነዚ ኣባህላ እዚ ብምንፃግ ነቲ ላዕለዋይ ጀነራል ስራሕ ናይቲ ወራሪ ከም ዘቕልል ይገብር ኣሎ ክብል ነቒፎ ክትብል ደ ኤክስፕረስ ኣፍሊጣ እዚ ከምዚ ኢሉ ከሎ ሕቡራት መንግስታት ኣሜሪካ ኩናት ዩክሬን ሩስያን ሰላማዊ ምፍታሕ ብዛዕባ ዝናደየሉ መገዲ ሓድሽ ፅምዶ ዝርርብ ምስ ዩክሬን ኣበጊሳ ከም ዘላ ይሕበር ኣሎ እዚ ድማ እቲ ብወርሒ ሰነ ዝጀመረ ክሳብ ወርሒ ታሕሳስ መጨረሻ ብዓወት ክውዳእ ትፅቢት ዝተገብረሉ መጥቃዕቲ ዩክሬን ክሳብ ሕጂ ውፅኢት ብዘይምምዝጋቡ እኳ ደኣ ሩስያ ተበግሶታት ፀረ መጥቃዕቲ ክትወስድ ብምጅማራ ኣብቶም መወልቲ ሻቆለት ፈጢሩ ምህላው እዩ ኣብነት ኣብ ዝሓለፈ መዓልትታት ባይቶ ኣሜሪካ ንእስራኤል 14 ቢልዮን ዶላር ባጀት ከፅድቅ ከሎ ንዩክሬን ግን ጓሲዋ ምሕላፉ ይዝከር እንተኾነ ፕረዚደንት ባይደን ናይ ቆውፊ ስልጣን ተጠቂሙ ነቲ ውሳነ ደው ከብሎ ምዃኑ ገሊፁ ኣሎ ብተወሳኺ ሕብረት ኣውሮፓ ንዩክሬን ዝኸውን ሓገዝ ኣብ መጨረሻ ናይዚ ሒዝናዮ ዘለና ዓመት 50 ቢልዮን ዶላር ቅሬታ ዩሮ ናብ ምፅዳቅ መደብ እኳ እንተለዎ ናይ ሃንጋሪ ፕረዚደንት ኦርባን ግን ብቆፉ ደው ከም ዘብሎ ኣጠንቂቑ ኣሎ እቲ ዝወሃብ ምክንያት ድማ ቅድሚ ሕጂ ዝተገብረ ሓገዝ ዘፍርዮ ነገር ስለ ዘለ ክሳብ መዓስ ኢና ብከምዚ ክንቅፅል ንኽእል ካልእ ፍታሕ ክናደሎ ድማ ኢሉ
ስለምክታልኩም ብልቢ ነመስግን። ሳብስክራይብ ንኽትገብሩ እናዘኻኽርና ንሕጂ ዝበልናዮ መደብ ኣብዚ ንዛዝም። ኣብ ዝቕፅል መደብና ክሳብ ንራኸብ ሰሰናየ ንምነ ኢልኩም